سلام كبرات تخطيط نايزا channel كلمة عزبتين نبل 18 مدرخ زور فرنسا حيزنا متينا لنا صناي مكتتال سلسته ربعين كاود درا كايدو زلوم زور فرنسا ربع 23 حملة مبل 17 مدرخ دحر مسلس الوم حموس 24 حملة مبل 18 مدرخ كأمميوم مبل 18 مدرخ زور فرنسا تانقس مدرخ تطوع عزيا زغبلت مدرخن نايلوم عمت زور فرنسا زا مدرخ كابتا ابدو ومبرق فرنسا تركب شيفت تطوع عدي مستبقست نعبقو بوتات البس بمقنع عبت عبناي مشترتات مزناقع بوتام زلو كونش افل استبالت عدك الزازم ناي 207 1.5 كيلومتر يام بحفشام تقلدم تكاب تستحت بوتا مالت 281 مترو للصفح حبار نقيلهم امزازم عقب كل لالوزم اب 2298 متر للصفح بحرين كودو تقسب ازيا كبار مدركام أبزاني مبل 18 مدرخ على توددر حركة بتكبي زجبرهم تقلدن تيم سلسة كبت ناي هورس كاتاغوري عقبتات زحلفو بمقانوميوم زقرت مريت كام نتوما بحفشة وجزي مالت بيتش عمالهم كم أون عمالهم بس عقبت صعدا مالهم من إسيها زكالسوم أزيه وسانن زمئم كوينو فلليام مفتعر مكفحن تراك الواد ما يغمتم بمنتروم نتوما نايكس بتوددر تقلدن تيم زقرت مريت كاب صوتا زعليهم بمقانوم كامتياب زحلفو تمسسلت مدرخ جزيهم حلهم تراي نخودو كسرحهم حجون كابتستوهابهم ناي موداتا غزي تايم ليميت حاليوم تراين متاو ايوم كسرحوم مسكدة تيصوتا دما غل تقلدم تيم كابستو سنه غزي دونغيوم بمنصا كاوددر كل ايو ديسكواليفاي كوني غمتم عم مجمريام 23 كيلومتر جن ناي منغو صوتا قصبتا ودر تسريع بمهلاوام زوم زقطف تقلدمتي بفلاياب قطليا مالا زقالوسو زلوم شخوختي زلعل نتبيم كقالوس يغمتم حجون ولا كوا اب حصير كيلومتر تهلم كفلما بزغبر متقعتي زلعل نتب كوسد يخليوم دحرزا انترميد سبرينت كساب مزازم حنصا زلو قرص مريتام اب قدم بشكلتا نتوم ستررو عقبታት زوهاب ملكع زلوم عزيم نوحتن بداتن انباتات زحقفيوم እዚ ማለት ናይ ሽኳ ተቀለደምቲ ድሕርታ ናይ ኢንተርሚዲየት ቅጽበታዊ ውድድር ዝገብሩላ ቦታ ኣብ ቆልሓታ ውድድር ክእለዩ ዝቅስብ እዩ ቀዳማይ መድረኽ ዝዓቀብ ኣብ ኮልዱ ግላንዶን ዝተባሃለ ዝርከብ ኮይኑ ካብ ታሕተዋይ ክፋሉ ናብ ጥርዚ ንምብጻሕ ኣብ ማእከላይ ገምጋም መጠን ምንቃራር 5.1 ሚእታዊትም 21.7 ኪሎሜትር ክሓቁር እዩ እዚ ዓቀብ ኣብ ማእከሉ እውን ካታጎሪ ዘይተዋሃቦ ካልኦት ዓቀብታት ዝሓዘ ኮይኑ 1.8 ኪሎሜትር ኣብ ማእከላይ ገምጋም 8.2 ሚእታዊት መጠን ምንቃራር ቅድሚ ጥርዚ ምብጽሑ ከዓ 6.6 ኪሎሜትር ኣብ ማእከላይ ገምጋም 8 ሚእታዊት መጠን ምንቃራር ዘለዎም ኣለዎም እዚ ከዓ ንበዳህነቱ መሊሱ زايديوم بحفش دمام زياب شحن 916 متر للصفح بحر زركب عقب 21.7 كيلومتر يوم زنوحاتهم تقدم تيم ناستات 22 كيلومتر قلقلوت زعقم سوردوم بقطتام نابت كالاي سترر عقب كحخريوم اب كل لام مادلينيز تبهل بوتا زركب زعقب تمساسل نهورس كاتاغور خوينو 19.6 كيلومتر نوحاتالوم ገምጋም መጠን ምንቀራርግና 7.8 ሚታዊት በመሆኑ ኣብዚ መድረኽ ተኣዝዩ ዘንቃዕረረ ዓቀቢው بتمساساليم حجون تقلدم تيم ناستا 30 كيلومتر قلقلت زعقم سوردوم بتزامادي ناستا 15 كيلومتر قول دحر محلافم او 26.5 ناي موداتا كيلومتر كاب 509 متر للصفح بحرين ناب كل 998 متر للصفح بحرين قريبون كزازمون يوم ኣብ ጎቦታት ኣልፕስ ዝርከብ ናይ መዛዘም ዓቀብ ኮልድ ላሎዘም ማእከላይ ገምጋም 6.5 ሚእታዊት መጠን ምንቃራር 26.5 ኪሎሜትር ንውሓት ኣለዎም እዚ ኣብ 2298 ሜትሮ ልዕል ዝርከብ ዓቀብ ኣብ ናይ ሎም ዓመት ውድድር እቲ ዝበረኸን ዝነውሕን ዓቀብ እዩ عقب كولد لالوز ولا كوا ماكلاي جمجام 6.5 ميتاويت يكون ኣብ ገለ ክፋላቱ ትብራኸም ካብ 10 ክሳብ 11 ሚእታዊት ዝበዝሕዮም እዚ ድማ ዝዓቀባ መወዳእታ በምህላው ተቀለደም ተቃም ኣብ ትቅድሚ ዘሎ ዝነውሐ ኪሎሜትር ብዙሕ ጻዕተ ሊኮም ዝዲቦ ብምዃኑ ንኽብደቱ መሊሱ ዝውስኸሉ እዩ ንኣጋርን መንፈስ ቃልስን ተቀለደም ቲም ብሓባር ዝፍትን ኣዝዩ ዝተረረ መድረኽ ዙር ፈረንሳም ኣይናይ እንተተባሃለ ድማ ብሓፈሻን ተቀለደም ቲም 5450 ሜትሮ ልዕል ባሕሪ ክዲቡ ዝቅስቦም ኣብ ልዕሊ ብራኽ ዘዛዘም ዓቀብ ኮልደ ላሃለዎ ዘዩም بمنتروم أبو داي تقلدم تيم كساب سالساي سومون زبزح كيلومترات شفينهم زبزح ساعات هاليكم بمهلهم أبزا مدرخ تا زيادة زحيلو ويسترر تقلدم تيم من مخانو كفلت يوم
ኣብዛ መድረኽ ብዙሕ መጥቃዕትታት ክርአ ከም ዝኽእል እኳ ዝግለጽ እንተኾነም ኣብቶም ቀዳሞት ክልተ ዓቕብታት ዝግበር መጥቃዕቲ ግን መድረኽ ናይ ምዕዋት ተኽእልኦም ስሑው ምዃኑ ይእመን። እቲ መድረኽ ናይ ምዕዋት ተኽእሎ ዘለዎ ስጉምቲ ወይ መጥቃዕትታት ከምኡ'ውን ታክቲካዊ ጸወታ ክለባት ዝያዳ ክረኣየሉ ዝግመት ቦታ ኣብ ናይ መወዳእታ ደርማስ ዓቐብ ክወልደላ ሎዘ ከጋጥም እዩ ትጽቢት ዘለዎ። ብመንጽሩ ግና ኣብቶም ዓቐበታት ልዑል ናይ ዓቐብ ነጥቢ ብምህላው እቶም ኣብ ማልያ አንበሳ ዓቐብ ዝቃለሱ ዘለዉ ተቐዳደምቲ ክዕወቱ ክሰርሑ ይግመት። ንኣብነት ማልያ አንበሳ ዓቐብ ንገለ መድረኽ ክለብሳ ዝኸኣልን ኣብዚ እዋን ምስ መርሓ ዘሎ ታዴ ፖጋቻ ብማዕረ 60 ነጥቢ ተመዓራሪም ካልኣይ ደረጃ ሒዙ ዝርከብን ሌኒ ማርቲነዝ ኣብቶም ቀዳሞት ክልተ ዓቐበታት ዝለዓለ ነጥቢ ንምውሳድ ክሰርሕ ይኽእል እዩ። ምክንያቱም ዝወዲ 22 ዓመት ፈረንሳዊ ተቐዳዳማይ ኣብቲ ናይ መወዳእታ ዓቐብ ንርጋፅ ታዴ ፖጋቻ ዮናስ ቬንጌጋርድ ክጻውሎ ስለ ዘይክእል ንስኦም ብማዕረ ክሓኩራ ይግመትን። በዚ ከዓ ኣብተን ቀዳሞት ክልተ ዝለዓለ ነጥቢ ንምውሳድ ዝሓሸ ኣማራፂ ክህልዎ ይኽእል እዩ። እዚ ክበሃል እንከሎ ግና መርሓ ዘሎ ታዴ ፖጋቻ ነዘን ዓቐብታት ሸለል ይብለን ማለት ኣይኮነን። ከም ዝሓለፈ ተመሳሳሊ ኣብ ልዕሊ ብራኽ ዝዛዘማ መድረኽ ኣብቶም ናይ መወዳእታ ዓቐበታት ምስ ቬንጌጋርድ ተታሒዞም ክዲቡ ስለ ዝተራእዮም ኣብዛ መድረኽ ተመሳሳሊ ቅዲ ጸወታ ክርእዩ ስለ ዝግመት እቶም ምናልባት ብኣግኡ ጸወታ ብክለባት ቪዝማን ኢማራትን ክቕለስ እንተጀሚሩ ግና ቬንጌጋርድ ታደይ ኣብተን ቀዳሞት ክልተ ዓቐበታት ዝለዓለ ነጥቢ ክወስዱ ይኽእሉ እዮም። እቲ ዓብ ሕቶም ኮይኑ ዘሎ ታዴ ፖጋቻ ሕጂ ልክዕ ከምቲ ኣብ ካልኣይ ሰሙን ውድድር ኣብ ዓቐበታት ፒሬኒስ መድረኽ ዝዓብለለሉ ክልተ ግዜ ዝተዓወተሉን ኣብ ሳልሳይ ሰሙን ከዓ ኣብ ዓቐበታት ኣልፕስ ዝካየዱ መድረኻት ክዕብልሎ ድዩ ዝብል እዩ። ንዕብላለ ፖጋቻ ኪኖ ዮናስ ቬንጌጋርድ ዝተፈላለየ ቅዲ ጸወታን ተቐዳደምትን ከተጉድሎ ዘይከኣለት ዘላ ክለብ ቪዝማም ሌስ ግን ኣይትደልየን እያ እንተተባሃለም ምግናን ኣይኮነን። ምክንያቱም እዛ ሓንሳብ ብሳይሞንያተስ መድረኽ ዝተዓወተት ክለብ መሪሕ ተቐዳዳማ ዮናስ ቬንጌጋርድ ቀዳመይቲ ናይ መድረኽ ዓወቱ ንምዝጋብ ስለ ዘይከኣለት ዘላ ዓቐብ ኮልደላ ሎዝም ኣብ 2020 ንፈለማ ግዜ ኣብ ዝኣተወትሉ ኣብ መበል 17 መድረኽ ክትስራዕ እንከላ ሚጌሎ ሎፔዝ ንስሎቬንያውያን ተቐዳደምቲ ፕሪሞዝ ሮግሊችን ታዴ ፖጋቻን ናይ 15-30 ካልኦት ፍልሊን ኣንጺፉ ተዓዊትሉ ነይሩ። ንኻልኣይ ግዜኡ ኣብ 2023 ድማ ብዝተፈለየ ቅድመ መዛዘሚ ክትኣቱ እንከላም ፍሌክስ ጋል ተዓዊቱላ ነይሩ። ኣብዛ ግዜ ኣትያትሉ ዘላ እዋን ድማ ቀዲሙ ክዲባ ክዕወተሉ ተገሚቱ ዘሎ ታዴ ፖጋቻ እዩ። ነዛ ክልተ ግዜ ዝኸስረ ቦታ ዝያዳ ብምኽሳብ ብሓፈሻ ንሓምሻይ ግዜኡ መድረኽ ክዕወት ተገሚቱ ዘሎ ታደይ ንዘሎ ናይ 4 ደቂቕን 15 ካልኦትን ፍልልይ ምስ ቬንጌጋርድ መሊሱ ከክፍሑ ትጽቢት ተነቢሩሉ ዘሎ። ብኻልእ ወገን በተደጋጋሚ መጥቃዕቲ ሓገዝ ደጋንቱ ንፖጋቻ ዝፈተኖ ግና ዘይሰመረሉ ቬንጌጋርድ ካብቲ ናይ ዝሓልፈ ብዛይድ ናይ ሓይሊ ለብኡ ክቃልስ ምዃኑ ርዱእ እዩ። ተይመን ኣርስማን ሚካኤል ውዱስ ኣርኒክ ማስ ሚካኤል ስቶረር ካርሎስ ሮድሪገዝ ፍሊክስ ጋል ኣሌክሲስ ቭላስኮ በን ኦኮነር ቫለንቲን ፓረት ፔንትረም ድማ ናይ ምዕዋት ተኽእሎ ተዋሂቦም ኣሎም። እዚ ከምዚ ኢሉ እንከሎም ኣብ መበል 17 መድረኽ ካብቶም ክዕወቱ ተገሚቶም ዝነበሩ ተቐዳደምቲ ዝነበረም ኤርትራዊ ተቐዳዳማይ ቢንያም ግርማይ መውደቕቲ ከም ዘጋጥሞ ይፍለጥ። ከቢድ መውደቕቲ ጋጢሞ ከይከውን እኳ ተሰጊኡ እንተነበረም ክለቡ ብዘውፅኣቶ መግለፂ ግን ድሕሪ ዝተገብረሉ ቅልጡፍ ሕክምናዊ ክንክን ከቢድ መጉዳእቲ ከም ዘጋጥሞ ሓቢራ። ኣብ መበል 18 መድረኽ ክጻወት ድዩ ወላስ ከቋርጽ ግን ዘይሓበረት እዛ ጋንታ ንዘጋጥሞ መውደቕቲ ኣብ ግምት ብምእታው ንሕውየቱ በቐረባ ንከታተሎ ኣለና ኢላ። ጽቡቕ ዕድል ንቢንያም ግርማይ።